እዩ። ሃሌሉያ። ንሱ ኣይተለወጠን። ሃሌሉያ። ዘለኹ እየ ዘለኹ ዝበለ ጎይታ። ሃሌሉያ። ሎሙን ህያዊ ጎይታ። ሃሌሉያ። ሃሌሉያ። ፕሮግራምና ብጸሎት ክንጅምሮ ኢና። ብስም ኣቦን ወድን መንፈስ ቅዱስን ሓደ ኣምላኽ። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። ሃሌሉያ። እስኪ ንጸሊ ኣብ ቅድሚ እግዚኣብሔር ኣምላኽና። ሃሌሉያ። ሃሌሉያ። እስኪ ሞገስ ክህበና እግዚኣብሔር። ሃሌሉያ። ኣብ ቅድሚኡ፣ ሃሌሉያ፣ ሞገስ ክንረክብ። ሃሌሉያ። ኣብ ቅድሚኡ፣ ሃሌሉያ። ሴካታና ማስታሊባሳ ራቲና ማስካላቦሶ ራኪታና ማሳ። ፍቓድ ኣምላኽ ኣብ ህይወትና ክፍጸም። ሃሌሉያ። ፍቓዱ ክኸውን ኣብዛ ምድሪ። ሃሌሉያ። ፍቓዱ ከምቲ ኣብ ሰማይ ከምኡ ድማ ኣብ ምድሪ ክኸውን። ሃሌሉያ። ዝብሩኽ ጎይታ። ሃሌሉያ። ሬስታ ካታና ማስቲ ካላቦሶ ሎባሃያ ሬካታና ማስኬ ላባስቲ ኮላባሳ። ጎይታ ነመስግነካ ኣሎና። ጎይታ ንባርኸካ ኣሎና። ጎይታ ልዕል ነብለካ ኣሎና። ሃሌሉያ። ንስኻ ዓቢ ኣምላኽ ኢኻ። ሃሌሉያ። ንስኻ ቅዱስ ኢኻ ጎይታ። ሃሌሉያ። ንስኻ ህያው ኢኻ። ሕጂ እውን ጎይታ ትሰርሕ ኣለኻ። ሃሌሉያ። ድላይካ ድማ ትገብር ኣለኻ ጎይታ። ኩሉ ኣብ ትሕቲ ቁጽጽርካ እግዚኣብሔር ኣምላኽና ነመስግነካ ኣሎና። እሰይ ተመስገን፣ እሰይ ተባረኽ። ሃሌሉያ። ሬታና ማስቲ ካላቦስቶሎ ካላባሴ ራኪታና ማስኬ ታራባሳ ኪላቦሶ ሌካታና ማስኬ ራባቲና ሞስ ካላባሳ። ጎይታ ተመስገን፣ ጎይታ ተመስገን፣ ተመስገን። ሃሌሉያ፣ ሃሌሉያ። እዛ መዓልቲ እዚኣ ናትካ እያ ጎይታ። እዛ ግዜ እዚኣ ናትካ እያ እግዚኣብሔር። ሃሌሉያ፣ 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 ሃሌሉያ። ግዜን ዘመናትን ዝገበርካ ጎይታ ንስኻ ኢኻ። ሃሌሉያ። ኩሉ ብትሕቲ ቁጽጽርካ ስለ ዝኾነ ጎይታ ነመስግነካ ኣሎና። ኩሉ ብኣኻ ስለ ዝኸውን ጎይታ ተመስገን። ሃሌሉያ፣ ሃሌሉያ፣ ሃሌሉያ። ብዘይ ብኣኻ ዝኾነ ነገር ስለ ዘየለ ተመስገን ጎይታ። ተባረኽ ጎይታ። ሃሌሉያ። ልዕል ነብለካ ኣሎና እግዚኣብሔር። ሃሌሉያ። ልዕል በል፣ ልዕል በል፣ ልዕል በል፣ ልዕል በል ጎይታ። ሃሌሉያ። ክበረልና ንስኻ ጎይታ። ሃሌሉያ። ብምእታውና ብምውጻእና ክበር ጎይታ። ሃሌሉያ። ደው ብምባልና ንስኻ ክበር ጎይታ። ሃሌሉያ። ኣብ ኩሉ ቦታ እስኻ ክበር ጎይታ እግዚኣብሔር። ኣብ ህይወትና ከቢርካ ተረአ እግዚኣብሔር። ሃሌሉያ። ንስኻ በይንኻ ክትገብር ጎይታ። ሃሌሉያ። ሬስታ ካቲና ማስካላቦሶ ረባሼ ራኪታና ማስካታሪባስ ካላቦሶ። ኩሉ ከም ፍቓድካ ክኸውን እግዚኣብሔር ንጽሊ ኣለና። ኩሉ ንስኻ እቲ ዝመደብካዮ ኣብ ህይወትና ክኸውን ጎይታ ንጽሊ ኣሎና እግዚኣብሔር። ሃሌሉያ። እቲ ዝበልካና፣ እቲ ቃል ተስፋ ዝኣተኻልና እግዚኣብሔር ክፍጸም ጎይታ። ሃሌሉያ። ኩሉ ከም ፍቓድካ ክኸውን እግዚኣብሔር ንጽሊ ኣለና እግዚኣብሔር። ሃሌሉያ። ንሕና እውን ከም ፍቓድካ ክንመላለስ እግዚኣብሔር፣ ከምቲ ንስኻ ትደልዮ ክንኮነልካ ጎይታ ክትረድኣና ንጽሊ ኣለና ጎይታ። ሃሌሉያ። ምሳና ኹን ጎይታ፣ ምሳና ኹን እግዚኣብሔር። ሃሌሉያ። እስኻ ምሳና ስለ ዘለኻ ኢኻ ዘለና ጎይታ። ንስኻ ኣብ ጎንና ስለ ዘለኻ ኢና ደው ኢልና ዘለና ጎይታ። እሰይ ተመስገን፣ እሰይ ተባረኽ። ሃሌሉያ። ቃልካ ጽንዓትና እግዚኣብሔር፣ ቃልካ ሓይልና እግዚኣብሔር፣ ቃልካ ጽንዓትና እግዚኣብሔር። ሃሌሉያ፣ ሃሌሉያ። ብኤፌሶን ምዕራፍ 6 ከምዚ ኢሉ ኣሎ፣ ብዝተረፈስ ኣሕዋተየ ብጎይታን ብጽንዓት ሓይሉን በርትዑ ኢልና ጎይታ። ብዝተረፈስ ኣሕዋተይ ብጎይታን ብጽንዓት ሓይሉን በርትዑ ኩሉ ግዜ። ሃሌሉያ። ራስቲ ካታና ማስካላቦስ ሎሚ ብምርታዕ ክኾነልና። ሃሌሉያ። ብጎይታን ብጽንዓት ሓይሉን ምብርታዕ ክኾነልና። ሃሌሉያ። ራስቲ ካታና ማስካታራቦሴ ላስቲ ካታራባሲ ካናሞስ። ቅዱስ፣ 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 ቅዱስ ኢኻ ንብል ኣለና እግዚኣብሔር። ዓብዪ ኢኻ ንብል ኣለና እግዚኣብሔር። ዕቤትካ ንእውጅ ኣለና እግዚኣብሔር። ስምካ ንእውጆ ኣሎና እግዚኣብሔር። ንገስ ክበር ንብል ኣለና ጎይታ። ሃሌሉያ። ራስቲ ካታና ሞስ ካላባሴ ተቖጻጸረና ንስኻ እግዚኣብሔር። ንስኻ ተቖጻጸረና እግዚኣብሔር። ብፍቓድካ ክንመላለስ ሓግዘና ጎይታ። ራቲና ማስካታላቦስ ሬባታና ማስካታና ሞሶ። በቲ ሓይልኻ ክንመላለስ፣ ብጽንዓትካ ክንመላለስ፣ በቲ ንስኻ ትህበና ሓይሊ ክንመላለስ ጎይታ፣ ሎም ምሸት ክትረድኣና ጎይታ ንጽሊ ኣሎና። ሃሌሉያ። ትኽእል ኢኻ ንስኻ እግዚኣብሔር። ራቲና ማስታራባውስታ ካላባሳ። ህይወትና በይንና ዘይሓደግካና ንስኻ ኢኻ። ዕሽሽ ዘይበልካና ንስኻ ኢኻ ጎይታ። ንእመን ኣለና እግዚኣብሔር፣ ኩሉ ካባኻ እዩ ኮይንልና እግዚኣብሔር። ኩሉ ብመገድኻ እዩ ኮይንልና እግዚኣብሔር። ኩሉ ሰናይ ዘበለ እግዚኣብሔር ኣቦ፣ እቲ ንዓኻ ዘኽብር ዘበለ ኩሉ ካባኻ እዩ እሞ ጎይታ፣ ልዕል በል፣ ልዕል በል ንስኻ። ኣብ ህይወትና ከቢርካ ተረአ። እታ ንእሽተይ ዕድሜና እውን እግዚኣብሔር ንስኻ ክበረላ ጎይታ። ንስኻ ንገሰላ እዛ ህይወትና እግዚኣብሔር። ተቐበልና ጎይታ። ንስኻ ተኸበርካ እዩ ንሕና እውን ዝጥዕመና ጎይታ። መገድኻ ተተመላለስና እግዚኣብሔር፣ ንሕና እውን ዝሕሸና እግዚኣብሔር። ከም ቃልካ ተተመላለስና እዩ ንዓና እውን እግዚኣብሔር ዝጥዕመና እሞ እግዚኣብሔር ንስኻ ክትከብረልና ንጽሊ ኣለና። ህይወትና ንስኻ ክበረላ፣ ንስኻ ንገሰላ ጎይታ። ካልእ ኣይጠቐመልና እግዚኣብሔር። ራሲካታና ማስካታራ ቦሽ ኪናባሳ። ልዕሊ ጸላኢ፣ ልዕሊ ኩሎም ኣጋንንቲ፣ ሓይሊ ዝጸልማት፣ ሓይሊ እዛ ዓለም እግዚኣብሔር፣ በሪኽና ክንወጽእ እግዚኣብሔር፣ ሓይልና ክንወጽእሲ እግዚኣብሔር ኣቦ፣ ጸጋኻ ሕጂ እውን ይብዝሓልና ጎይታ፣ ሰላምካ ሕጂ እውን ይብዝሓልና እግዚኣብሔር። ኣብቲ ነውጺ እግዚኣብሔር ሰላምካ ይብዛሕ ንብል ኣለና ጎይታ። ጎይታ፣ ትኽእል ኢኻ ንስኻ። ንዓኻ ኩሉ ቀሊል እዩ እግዚኣብሔር። ፍቓድና ንህበካ ኣለና ጎይታ። ፍቓድና ነረክበካ ኣለና እግዚኣብሔር። ላቲ ካታና ሞስ ካላባስ፣ ሬሽቴ ካታና ማስኪሊባሳ። ሰይ፣ ንእመነካ ኣለና ጎይታ። ረድኤትካ ይበዝሕልና እግዚኣብሔር። ሕጂ እውን ስምካ ክብ ከነብሎ እግዚኣብሔር፣ ልዕል ከነብሎ እግዚኣብሔር ንስምካ። ኮይንልና እሞ እግዚኣብሔር። Thank you ንብለካ ጎይታ። ነመስግነካ። ልዕል ነብለካ ኣለና ጎይታ። ተመስገን። ቃላት ሓጽረና እግዚኣብሔር። ንዓኻ ክነመስግን፣ ስምካ ልዕል ከነብል፣ ንስምካ ክንውድስ እግዚኣብሔር። ምዃና ተቐበል እግዚኣብሔር። ስግደትና ተቐበል እግዚኣብሔር። ስብከትና ተቐበል እግዚኣብሔር። ኩሉ ተቐበሎ እግዚኣብሔር። ከም ፍቓድካ ይኹን ጎይታ። እሰይ። ረድኤትካ ሰብ ኮይነ ረድኤትካ፣ ረድኤትካ ሰብ ኮይነ ረድኤትካ፣ ረድኤትካ ሰብ ኮይነ ረድኤትካ፣ ረድኤትካ ሰብ ኮይነ ረድኤትካ፣ ሓለዋኻ ሰብ ኮይነ ሓለዋኻ፣ ሓለዋኻ ደው ኢለ ሓለዋኻ፣ ረድኤትካ ሰብ ኮይነ ረድኤትካ፣ ረድኤትካ ሰብ ኮይነ ረድኤትካ፣ ኣምልኸካ ስቕ ኣይብልን ምሉእ ለይቲ ክሳዕ ወጋሕታ። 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 ብረድኤትካ እዩ ሰብ ኮይኑ፣ ብረድኤትካ፣ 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 ብረድኤትካ፣ ክሳዕ ወጋሕታ ኣምልኸካ። ስቕ ኣይብልን ምሉእ ለይቲ ክሳዕ ወጋሕታ። መን ኣሎ ድዩ፣ መን ኣሎ ድዩ ከማኻ ዝሓሊ? መን ኣሎ ድዩ፣ መን ኣሎ ድዩ ከማኻ ዘደንግጽ? መን ኣሎ ድዩ፣ መን ኣሎ ድዩ ከማኻ ዝድግፍ? መን ኣሎ ድዩ፣ መን ኣሎ ድዩ ከማኻ ዘዕርፍ? ንስኻ እንዲኻ ዓርኪ ናይ ልበይ፣ ንስኻ እንዲኻ ቀረባ ዘመደይ፣ ንስኻ እንዲኻ ዓቃቢ ምስጢረይ፣ ንስኻ እንዲኻ ሰታሪ ዕርቃነይ፣ ንስኻ እንዲኻ ዓርኪ ናይ ልበይ፣ ንስኻ እንዲኻ ቀረባ ዘመደይ፣ ንስኻ እንዲኻ ዓቃቢ ምስጢረይ፣ ንስኻ እንዲኻ ሰታሪ ዕርቃነይ። መን ኣሎ ድዩ፣ መን ኣሎ ድዩ ከማኻ ዝሓሊ የሱስ? መን ኣሎ ድዩ፣ መን ኣሎ ድዩ ከማኻ ዝድንግጽ? መን ኣሎ ድዩ፣ መን ኣሎ ድዩ ከማኻ ዝድግፍ? መን ኣሎ ድዩ፣ መን ኣሎ ድዩ ከማኻ ዘዕርፍ? ንስኻ እንዲኻ ዓርኪ ናይ ልበይ፣ ንስኻ እንዲኻ ቀረባ ዘመደይ፣ ንስኻ እንዲኻ ዓቃቢ ምስጢረይ፣ ንስኻ እንዲኻ ሰታሪ ዕርቃነይ። ኣምልኸካ ስቕ ኣይብልን ምሉእ ለይቲ ክሳዕ ወጋሕታ። ስቕ ኣይብልን ምሉእ ለይቲ ክሳዕ ወጋሕታ። ስቕ ኣይብልን ምሉእ ለይቲ ክሳዕ ወጋሕታ። ስቕ ኣይብልን ምሉእ ለይቲ። ስቕ ኣይብልን ምሉእ ለይቲ ክሳዕ ወጋሕታ። ይብልን ምሉእ ለይቲ ክሳዕ ወጋሕታ። መን ኣሎ ድዩ፣ መን ኣሎ ድዩ ከማኻ ዝሓሊ? መን ኣሎ ድዩ፣ መን ኣሎ ድዩ ከማኻ ዝድግፍ? መን ኣሎ ድዩ፣ መን ኣሎ ድዩ ከማኻ ዝድግፍ? መን ኣሎ ድዩ፣ መን ኣሎ ድዩ ከማኻ ዘዕርፍ? ንስኻ እንዲኻ ዓርኪ ናይ ልበይ፣ ንስኻ እንዲኻ ቀረባ ዘመደይ፣ ንስኻ እንዲኻ ዓቃቢ ምስጢረይ፣ ንስኻ እንዲኻ ሰታሪ ዕርቃነይ። እንታይ ክብል፣ ኧረ እንታይ ክብል፣ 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 ብሳላኻየ ኩሉ ሰጊረ፣ ኧረ እንታይ ክብል፣ ብምሕረትካየ ተጸይረ ኣነ፣ ኧረ እንታይ ክብል፣ ብጸጋኻየ ኩሉ ሓሊፈ፣ ኧረ እንታይ ክብል፣ ብሞጎስካየ ዕድል ረኺበ፣ ኧረ እንታይ ክብል፣ ስለ ዘለኻ ኣለኹ ኣነ፣ ኧረ እንታይ ክብል፣ ፈዋሲ ህያው ሰብ ኮይነ፣ ኧረ እንታይ ክብል፣ ህይወትካ እየ ትንፋስ ረኺበ ጸጊበ። ፍቓድካ እየ ምድሪ ረጊጸ ጸጊበ። እንታይ ከበል፣ ኧረ እንታይ ከበል፣ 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 ሳላኻ እየ ሰጊረ፣ ኧረ እንታይ ከበል፣ ብመዝጋ እየ ተጸይረ ኣነ፣ ኧረ እንታይ ከበል፣ ብጸጋኻ እየ ኩሉ ሓሊፈ፣ ኧረ እንታይ ከበል፣ ንጉስካ እየ ዕድል ረኺበ፣ ኧረ እንታይ ከበል፣ ስለ ዘለኻ ኣለኹ ኣነ፣ ኧረ እንታይ ከበል፣ ተወሳዊሰ ህያው ሰብ ኮይነ፣ ኧረ እንታይ ከበል፣ ብሞትካ እየ ትንፋስ ረኺበ፣ ኧረ እንታይ ከበል፣ ፍቓድካ እየ ምድሪ ረጊጸ፣ ኧረ እንታይ ከበል፣ እንታይ ከበል፣ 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 ኧረ እንታይ ከበል፣ ሳላኻ እየ ኩሉ ሰጊረ፣ ኧረ እንታይ ከበል፣ ምሕረትካ እየ ተጸይረ ኣነ፣ እንታይ ከበል፣ ብጸጋኻ እየ ኩሉ ሓሊፈ፣ እንታይ ከበል፣ ስለ ዘለኻ ኣለኹ ኣነ፣ እንታይ ከበል፣ ተወሳዊሰ ህያው ሰብ ኮይነ፣ እንታይ ከበል፣ ካብ ሞትካ እየ ትንፋስ ረኺበ፣ እንታይ ከበል፣ ብፍቓድካ እየ ምድሪ ረጊጸ፣ እንታይ ከበል፣ ሞትካ እየ ትንፋስ ረኺበ፣ እንታይ ከበል፣ ልኸካ ስቕ ኣይብልን ምሉእ ለይቲ ክሳብ ወጋሕታ። ልኸካ ስቕ ኣይብልን ምሉእ ለይቲ ክሳብ ወጋሕታ። ልኸካ ስቕ ኣይብልን ምሉእ ለይቲ ክሳብ ወጋሕታ። ስቕ ኣይብልን ምሉእ ለይቲ ክሳብ ወጋሕታ። ልኸካ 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 ስቕ ኣይብልን ምሉእ ለይቲ። ልኸካ ስቕ ኣይብልን ምሉእ ለይቲ ክሳብ ወጋሕታ። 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 ልኸካ ስቕ ኣይብልን ምሉእ ለይቲ። ልኸካ ስቕ ኣይብልን ምሉእ ለይቲ። ልኸካ ስቕ ኣይብልን ምሉእ ለይቲ ክሳብ ወጋሕታ። ጎይታ ትምክሕካ ክንደይ ይጸውር፣ ብሓለዋኻ ክንደይ ይቕስን። ጎይታ ትልብኻ ክንደይ ይሰፍሕ፣ ትዕግስትኻ ክንደይ የገርም፣ ጎይታ ትምክሕትካ ክንደይ ይጸውር፣ እቲ ሓለዋኻ ይመስል፣ ጎይታ እቲ ልብኻ ክንደይ ይሰፍሕ፣ እቲ ትዕግስትኻ ክንደይ የገርም። ብረድኤትካ ሰብ ኮይነ፣ ብረድኤትካ፣ ብረድኤትካ ሰብ ኮይነ፣ ብረድኤትካ፣ ብረድኤትካ ሰብ ኮይነ፣ ብረድኤትካ፣ ብረድኤትካ ሰብ ኮይነ፣ ብረድኤትካ። ሓለዋኻ ደው ኢለ፣ ሓለዋኻ ሰብ ኮይነ፣ ሓለዋኻ በዚሑለይ፣ ጎይታ እቲ ጽንዓትካ በዚሑ ልዕለይ፣ በዚሑ፣ በዚሑ፣ በዚሑለይ፣ በዚሑ፣ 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 በዚሑ። ብረድኤትካ ሰብ ኮይነ፣ ብረድኤትካ፣ ብረድኤትካ ሰብ ኮይነ፣ ብረድኤትካ፣ ብረድኤትካ ሰብ ኮይነ፣ ብረድኤትካ፣ ብረድኤትካ ሰብ ኮይነ፣ ብረድኤትካ፣ ሓለዋኻ ደው ኢለ፣ ሓለዋኻ ደገፍካ ደው ኢለ፣ ደገፍካ፣ ብረድኤትካ ሰብ ኮይነ፣ ብረድኤትካ፣ ብረድኤትካ ሰብ ኮይነ፣ ብረድኤትካ፣ ሓለዋኻ ደው ኢለ፣ ሓለዋኻ፣ ሓለዋኻ ሰብ ኮይነ፣ ሓለዋኻ፣ ጎይታ ትምክሕትካ ክንደይ ይጸውር፣ እቲ ሓለዋኻ ይመስል፣ ጎይታ ትምክሕትካ ክንደይ ይሰፍሕ፣ እቲ ትዕግስትኻ ክንደይ የገርም። ተገሪመ፣ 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 እወ፣ ተገሪመ፣ ተገሪመ፣ ተደኒቐ፣ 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 እወ፣ ተደኒቐ፣ የሱሰይ ተደኒቐ፣ ኣነስ ብኣኻ ተገሪመ፣ ተገሪመ፣ ኣነስ ብኣኻ ተደኒቐ፣ ክበር፣ የሱሰይ ክበር። ክበር፣ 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 የሱሰይ ክበር። ክበር፣ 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 የሱሰይ ክበር። ሃሌሉያ፣ ሃሌሉያ፣ ሃሌሉያ። ጎይታ ተመስገን። ጎይታ ልዕል በል። ሃሌሉያ። ሓለዋኻ ስለ ዝበዝሓልና ተመስገን። ጸጋኻ ስለ ዝበዝሓልና ተመስገን ጎይታ። ልዕል በል ብነገር ኩሉ ንስኻ ክበር ጎይታ። ሃሌሉያ። ነመስግነካ ኣሎና ጎይታ። ሃሌሉያ። ነኽብረካ ኣሎና ጎይታ። ነልዕለካ ኣሎና፣ ልዕል ነብለካ እግዚኣብሔር። ሃሌሉያ። ንስኻ በይንኻ ክበር ጎይታ። ሃሌሉያ። ክበረልና፣ ንገሰልና፣ ክበረልና፣ ንገሰልና። በይንኻ ንስኻ ጎይታ። ሃሌሉያ። ሃሌሉያ፣ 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 ሃሌሉያ። ኢየሱስ ክርስቶስ ትማልን ሎምን ንዘለዓለም በይኑ ህያው እዩ። ሃሌሉያ። ሰይ፣ ሃሌሉያ። ጎይታ ነመስግነካ፣ ልዕል ነብለካ፣ ልዕል፣ ልዕል፣ ልዕል በለልና ጎይታ፣ ልዕል በለልና፣ ንገሰልና ንስኻ የሱስ። ሃሌሉያ። ሰይ፣ ተመስገን፣ ተመስገን ጎይታ። ነቲ ክቡር መንፈስካ ነመስግነካ ኣለና እግዚኣብሔር። ነቲ ክቡር ዝኾነ ክብርኻ ጎይታ ተመስገን። ነቲ ዓብዪ ክብርኻ ጎይታ ልዕል ነብለካ ኣሎና። ነቲ ዕቤትካ ልዕል ነብለካ እግዚኣብሔር። ጎይታ ተመስገን፣ ተመስገን፣ ተመስገን። ጎይታ ሕጂ ድማ ንጽሊ ኣሎና እግዚኣብሔር ኣምላኽና። ሃሌሉያ፣ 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 ሃሌሉያ። ጁን ብቓልካ ክትዛረበና እግዚኣብሔር። ሃሌሉያ። ብቓልካ ክትምህረና እግዚኣብሔር። ሃሌሉያ። እሰይ የሱስ። ሃሌሉያ። ትኽእል ኢኻ ንስኻ እግዚኣብሔር። ሃሌሉያ። ትኽእለሉ ኢኻ ንስኻ እግዚኣብሔር። ሃሌሉያ። እሰይ ተመስገን፣ ተመስገን፣ ተመስገን። ልዕል ነብለካ፣ ልዕል ነብለካ፣ ክብሪ ንህበካ እግዚኣብሔር። ልዕል በል፣ ልዕል በል፣ ልዕል በል። ብቓልካ ሕጂ እውን ልዕል በል እግዚኣብሔር። ሃሌሉያ፣ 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 ሃሌሉያ። ቃልካ ክቡር እዩ እግዚኣብሔር። ሃሌሉያ። ንጸባበዮ ኣሎና እግዚኣብሔር። ሃሌሉያ። ልዕል ነብለካ ኣሎና እግዚኣብሔር። ሃሌሉያ። ብምጽምማእ እግዚኣብሔር፣ ብጽምኣት እግዚኣብሔር ንጽበየካ እግዚኣብሔር። ሃሌሉያ። ብምጽብባይ ንጽበየካ እግዚኣብሔር። ሃሌሉያ። ብቓልካ ተዛረበና እግዚኣብሔር። ሃሌሉያ። ቃልካ ሕጂ እውን ኣስንቐና እግዚኣብሔር። ሃሌሉያ። ብቓልካ መሃረና እግዚኣብሔር። ንሕና እውን ክንመሃር እግዚኣብሔር። ሓለኽፋ ኩሉ ንቓልካ እግዚኣብሔር ከነፍቅሮ እግዚኣብሔር ኣቦ። በዚ ምሸት እዚ ክትረድኣና ንጽሊ ኣለና እግዚኣብሔር። ንቤክሃም ሓውና እውን ክትረድኦ እግዚኣብሔር ኣቦ። ጸጋኻ ከተብዝሓሉ እግዚኣብሔር። ብመንፈስካ ክትድግፎ እግዚኣብሔር። ሃሌሉያ። እሰይ ጎይታ፣ ሰናይ ትገብር ስለ ዘለኻ ነመስግነካ። ብነገር ኩሉ ንስኻ ክበር። In the mighty name of Jesus. ኣሜን። እግዚኣብሔር ኣምላኽ ይመስገን። እግዚኣብሔር ከምዚ ዝበለ ግዜ ስለ ዝሃበና ንኣምላኽ መስግን። ቅድሚ ናብ ቃል ኣምላኽ ግዜ ቅድሚ ምሕላፍና፣ እቶም መጽሓፍ ቅዱስ ሒዝና ዘለና ንመጽሓፍ ቅዱስና ከነውጽኦ ኢና እሞ፣ ሓደ ኣዋጅ ክንእውጅ ኢና። እዚ መጽሓፍ ቅዱስ እዚ ናተይ እዩ። እቲ ኣብኡ ተጻሒፉ ዘሎ ኩሉ ድማ ሃዋርያ ጳውሎስ ወንጌል ክሰብኽ ኢሉ ሚስዮናዊ ጉዕዞታት ደካየዶ ከም ዘሎ ነጊርና ኣሎ ቃል ኣምላኽ። ኣብ ግብሪ ሃዋርያት ምዕራፍ 18 እንድሕር ርኢናዮ፣ ሃዋርያ ጳውሎስ ካብ ኣንጾኪያ ተበጊሱ ዝገበሮ ጉዕዞ፣ ካብ ኣቴና ድሕሪ ምብጻሕ፣ ካብ ኣቴና ድማ ናብ ቆሮንጦስ ከም ዝኸደ፣ ኣብ ቆሮንጦስ ድማ ወንጌል ድሕሪ ምስባኹ፣ ኣብ ከተማ ቆሮንጦስ ኣመንቲ ከም ዝተፈጥሩ እቲ ቃል ኣምላኽ ነጊሩና ኣሎ። ወንጌል ክሰብኽ ከሎ ሃዋርያ ጳውሎስ ነቲ ወንጌል ናይ ኣምላኽናን መድሓኒናን ናይ የሱስ ክርስቶስ ብዝግባእ እዩ ዝገልጾ ነይሩ። ነቶም ኣብ ቆሮንጦስ ዝነበሩ ሰባት ይካትዕዎ እኮ ተነበሩ፣ ይጻረርዎ እኮ ተነበሩ፣ ግናኸ ሃዋርያ ጳውሎስ ተቢዑ ናይ የሱስ ክርስቶስ ወንጌል ከም ዝሰበኸሎም እዩ እቲ ቃል ኣምላኽ ኣስተምሂርና ዘሎ። ኣብ ግብሪ ሃዋርያት ምዕራፍ 18 እንድሕር ርኢናዮ፣ ድሕሪ እዚ ጳውሎስ ካብ ኣቴና ተበጊሱ ናብ ቆሮንጦስ መጸ። ቀላውዲዮስ ኩሎም ኣይሁድ ካብ ሮሜ ክለቁ ኣዘዞ እሞ፣ ሽዑ ቅነ ምስ ሰበይቱ ጵሪስቂላ ካብ ኢጣልያ ዝመጸ ኣኪላስ ዝበሃል ኣይሁዳዊ በዓል ጶንጦስ ረኸበ፣ ናባታቶም እውን ተጸንበረ። ዕዮኦም ሓደ ስለ ዝነበረ ኸኣ፣ እናዓየየ ምስኣታቶም ተቐመጠ። እቲ ዕዮኦም ድማ ምስፋይ ድንኳን ነበረ። ሰንበት ሰንበት ከኣ ኣብ ቤት ጸሎቶም ይዘራረብ፣ ንኣይሁድን ንጽርኣውያንን ድማ የረድኦም ነበረ። ሲላስን ጢሞቴዎስን ካብ መቄዶንያ ምስ ወረዱ፣ ጳውሎስ እቲ ንየሱስ ንሱ ክርስቶስ ምዃኑ ንኣይሁድ እናመስከረ፣ ብዕዮ እቲ ቃል ጸኒዑ ነበረ። ንሳቶም ምስ ተኸራኸርዎን ምስ ጸረፍዎን ግና፣ ክዳኑ ነጊፉ፣ "ደምኩም ኣብ ርእስኹም ይኹን፣ ኣነ ንጹህ እየ፣ ካብ ሕጂ ኸኣ ናብ ኣህዛብ ክኸይድ እየ" በሎም። ካብኡ ወጺኡ ድማ ናብ ቲትዮስ ዮስጦስ ዝበሃል እግዚኣብሔር ዝፈርህ ሰብኣይ፣ ቤቱ ኸኣ ኣብ ጥቓ ቤት ጸሎት ዝነበረ፣ ኣተወ። ክሪስጶስ እቲ መራሒ ቤት ጸሎት ድማ ምስ ኩሉ ስድራ ቤት ብጎይታ ኣመነ። ካብ ሰብ ቆሮንጦስ እውን ብዙሓት ሰሚዖምን ኣመኑን ተጠመቑን ኢሉና ኣሎ እቲ ቃል ኣምላኽ። ስለዚ ኣብ ቆሮንጦስ ብናይ ሃዋርያ ጳውሎስ ስብከት ወንጌል ምስ ተሰብከ ኣብ ቆሮንጦስ ኣመንቲ ተፈጢሮም። ስለዚ ሃዋርያ ጳውሎስ ቀዳማይ ቆሮንጦስ ድብል መልእኽቲ ነቶም ኣብ ቆሮንጦስ ዝነበሩ ቅዱሳን ዝጸሓፈሎም። ናይ ሎማዓንቲ ደካፍለኩም ቃል እውን ንሱ እዩ። ቀዳማይ ቆሮንጦስ ምዕራፍ 15 ካብ ጥቕሲ 1 ክሳዕ ጥቕሲ 5 ማለት እዩ። ሃዋርያ ጳውሎስ ነቶም ኣብ ቆሮንጦስ ዝነበሩ ቅዱሳን ኣብ ዝጸሓፈሎም መልእኽቲ፣ "ኣሕዋተየ፣ ንኸንቱ ኣሚንኩም እንተዘይኮንኩም፣ ከምቲ ኣነ ዝሰበኽክዎ ጌርኩም ሒዝኩምዎ እንተሊኹምሲ፣ እቲ ዝሰበኽኩልኩምን እተቐበልኩምዎን ኣብኡ ጸኒዕኩም ዘለኹምን ብኡ እትድሕኑሉን ወንጌል ኣፍልጠኩም ኣለኹ" ኢልዎም። ሃዋርያ ጳውሎስ ኣብዚ "ይሕዋተየ" ኢሉ ክጅምር ከሎ፣ እቶም ኣብ ቆሮንጦስ ዝነበሩ ቅዱሳንን ሃዋርያ ጳውሎስን ሓንቲ ዝዓይነታ እምነት፣ ብሓደ መንፈስ ቅዱስ ናብቲ ኣካል ክርስቶስ ዝተጠመቑ ምዃኖም፣ ዳግም ዝተወልዱ ምዃኖም፣ ናይ ሃዋርያ ጳውሎስ ድሕነትን ናይቶም ኣብ ቆሮንጦስ ዝነበሩ ቅዱሳን ድሕነትን ሓደ ዝዓይነቱ ምዃኑ እዩ ሃዋርያ ጳውሎስ ዘርእየና ዘሎ። ቀጺሉ፣ "ንኸንቱ ኣሚንኩም እንተዘይኮንኩም" ኢሉ፣ ብዛዕባ እቲ ሒዞምዎ ዝነበሩ ወንጌል ንጹር ዝኾነ ሓሳብ ክሕዙ ከም ዘለዎም፣ ወንጌል ማለት ናይ የሱስ ክርስቶስ ናይ መስቀል ውዕለት ደዘንቱ ኣምር ከም ዝኾነ ክሕዝዎ ከም ዘለዎም፣ ሰብ ቆሮንጦስ ኣብዚ ነገር እዚ ቅኑዕ ዝኾነ ርድኢት ክህልዎም ከም ዘለዎም ሃዋርያ ጳውሎስ ኣዊጁ ከርእዮም ከሎ ኢና እንርኢ። "እቲ ዝሰበኽኩልኩምን እተቐበልኩምዎን ኣብኡ ጸኒዕኩም ዘለኹም ብኡ እውን እትድሕኑሉ ወንጌል ኣፍልጠኩም ኣለኹ። እቲ ኣነ እተቐበልክዎ ቅድሚ ኩሉ ነጊረኩም እየ።" ሃዋርያ ጳውሎስ ንሰብ ቆሮንጦስ ክምስርቶም እንከሎ፣ ኣብ ከተማ ቆሮንጦስ ወንጌል ክሰብኽ ከሎ፣ ናይ የሱስ ክርስቶስ ናይ መስቀል ውዕለት ማለት ወንጌል ብዝግባእ ነጊርዎም እዩ። ንዕኡ ተቐቢሎም እዮም እውን እዞም ሰባት እዚኦም ዳግም ተወሊዶም ወይ መንፈስ ቅዱስ ኣብ ውሽጦም ሓዲሩ። ንዕኡ እዩ ዝእውጀሎም ዘሎ። ነዚ ነገር እዚ ኣጽኒዕኩም ሓዝዎ። ቅኑዕ ርድኢት ይሃልኹም። ኣብዚ በቶም ኣብ ከባቢኹም ዝነበሩ ደይኣመንቲ ክትጽለዉ ከይትርከቡ እናበለ እዩ ሃዋርያ ጳውሎስ ኣብዚ ጥቕሲ እዚ ደፍልጦም ዘሎ። "እቲ ኣነ እተቐበልክዎ ቅድሚ ኩሉ ነጊረኩም እየ። ከምቲ እቲ ጽሑፋት ዝብልዎ ክርስቶስ ምእንቲ ሓጢኣትና ሞተ" ኢልና ኣሎ ሃዋርያ ጳውሎስ ኣብዚ። ሃዋርያ ጳውሎስ ነዞም ኣብ ቆሮንጦስ ዝነበሩ ቅዱሳን ሓደ ካብቲ ንወንጌል ወንጌል ደብሎ ትምህርቲ ናይ ክርስቶስ ሞት ምእንቲ ሓጢኣተኛታት ምዃኑ እዩ ዝነግሮም ዘሎ። የሱስ ክርስቶስ ኣብዚ ምድሪ ዝመጻሉ ዋና ዕላማ፣ ዝሞተሉ ንዓና ንደቂ ሰባት ካብ ሓጢኣት መታን ከንጽህ እዩ። የሱስ ክርስቶስ ምእንታና ሞይቱ እዩ። የሱስ ክርስቶስ ምእንቲ ደቂ ሰባት ሞይቱ እዩ። የሱስ ክርስቶስ ምእንቲ እቶም ኣብ ቆሮንጦስ ዝነበሩ ቅዱሳን ሞይቱ እዩ። ሓደ ካብቲ ንወንጌል ወንጌል ደብሎ ትምህርቲ ድማ ናይ ክርስቶስ ሞት እዩ። ናይ ክርስቶስ ሞት ተዘየለ ወንጌል የለን ማለት እዩ። እቲ ቃል ኣምላኽ ክነግረና ከሎ ሃዋርያ ጳውሎስ ነቲ ወንጌል ክገልጸሎም ከሎ ክርስቶስ ምእንቲ ሓጢኣትና ሞተ ኢልዎም ኣሎ። ጥቕሲ 4 ተቐብረ ኸኣ ከምቲ እቶም ጽሑፋት ዝብልዎ ብሳልሰይቲ መዓልቲ እውን ተንስአ። ንኬፋ ድሓር እውን ነቶም 12 ተራእየ። ወንጌል ክንብል ከለና ኣሕዋተይ፣ ወይ ትምህርቲ ወንጌል ክንብል ከለና ብዛዕባ ናይ የሱስ ክርስቶስ ናይ መስቀል ውዕለት ደዘንቱ ኣምር እዩ። ወንጌል ብዛዕባ ናይ የሱስ ክርስቶስ ናይ መስቀል ውዕለት ደዘንቱ እዩ። ወንጌል ክርስቶስ ምእንቲ ሓጢኣት ከም ዝሞተ፣ ሞይቱ ተሪፉ ጥራይ ድማ ኣይኮነን። የሱስ ክርስቶስ ንሞት ስዒሩ እውን እንታይ ከም ዝገበረ? ከም ዝተንስአ። የሱስ ክርስቶስ ንሞት ስዒሩ ተንሲኡ እዩ። ስለዚ ኣሕዋተይ፣ ናይ የሱስ ክርስቶስ ናይ መስቀል ውዕለት ክርድኣና ይግብኦ እዩ። ብዝበለጸ ብንጹር መንገዲ፣ ከምዚ ሃዋርያ ጳውሎስ ነዞም ኣብ ቆሮንጦስ ዝነበሩ ቅዱሳን ዝጽሕፈሎም ዘሎ፣ ክርስቶስ ምእንቲ ሓጢኣትና ሞተ። ሞይቱ ጥራይ ድማ ኣይኮነን ተሪፉ፣ እንታይ ደኣ ተስአ። ትንሳኤ ሓደ ካብቲ ንወንጌል ወንጌል ደብሎ ትምህርቲ ምዃኑ እዩ ሃዋርያ ጳውሎስ ነዞም ኣብ ቆሮንጦስ ዝነበሩ ቅዱሳን ዝነግሮም ዘሎ። ቃል ኣምላኽ ከም ዝነግረና፣ ሃዋርያ ጳውሎስ ነቶም ኣብ ሮሜ ዝነበሩ ቅዱሳን ብዛዕባ ሞት በጃነት ናይ የሱስ ክርስቶስ ናይ መስቀል ውዕለት ሞት በጃነት ክነግረና ከሎ፣ እቲ ብሕግን ነቢያትን እተመስከረሉ ጽድቂ ኣምላኽ ብዘይ ሕጊ ተገልጸ ኢሉ ነጊሩና ኣሎ። ማለት ኢሉና፣ ጽድቂ ኣምላኽ ብምእማን ብየሱስ ክርስቶስ ነቶም ደኣምኑ ንኹላቶም እዩ ኢሉ እቲ ቃል ኣምላኽ ነጊሩና ኣሎ። ሓደ ሰብ ዝጸድቕ፣ ኣብ ቅድሚ ኣምላኽ ተቐባልነት ዝረክብ፣ ናይ ዘለኣለም ህይወት ድሕዝ፣ በቲ የሱስ ክርስቶስ ዝገበሮ ኣብ መስቀል ብድሞቶ ምስ ደኣምን እዩ። ስለዚ ሓደ ሰብ ነጻ ድወጽእ ካብ ሓጢኣት ወይ ናይ ዘለኣለም ህይወት ድረክብ ወይ ምስ ኣምላኽ ቁኑዕ ድኾነ ርኽክብ ድህልዎ ንየሱስ ክርስቶስ ከም ናይ ግሊ መድሓኒኡ ምስ ተቐበሎ እዩ። ከይተቐበሎ ከሎ ኣብ ትሕቲ ሓጢኣት እዩ እቲ ሰብ እቲ። ወንጌል ምስ ተረድኦ ግን፣ ትሕዝቶ ናይ ወንጌል ምስ ተረድኦ፣ ወይ እንታይነት ናይ ወንጌል፣ ወይ እቲ ቁኑዕ ርድኢት ናይ የሱስ ክርስቶስ መንነትን ስራሕን ምስ ተረድኦ፣ እዚ ሰብ እዚ ናብ ጎይታ ይመጽእ። ዳግም ድማ ይውለድ፣ መንፈስ ቅዱስ ድማ ይሓድሮ። ሃዋርያ ጳውሎስ ነዞም ኣብ ቆሮንጦስ ዝነበሩ ቅዱሳን ዝዛረቦም ዘሎ ትኪሉ፣ ደእውጀሎም ዘሎ ወንጌል ብዛዕባ የሱስ ክርስቶስ እዩ። ወንጌል ብዛዕባ ካልእ ኣይኮነን። ወይ ወንጌል ካብ ክርስቶስ ወጻኢ ዝዝረብ ነገር ኣይኮነን። ወንጌል ብዛዕባ መን እዩ? ወንጌል ብዛዕባ ናይ ኣምላኽናን መድሓኒናን የሱስ ክርስቶስ እዩ። ስለዚ ሃዋርያ ጳውሎስ ዝእውጀሎም ዘሎ፣ ሒዝኩምዎ እንተሊኹምሲ፣ እቲ ኣነ እተቐበልክዎ ወንጌል የፍልጠኩም ኣለኹ። ወንጌል ብዛዕባ ናይ ኣምላኽናን መድሓኒናን የሱስ ክርስቶስ እዩ። ሃዋርያ ጳውሎስ እውን ብዛዕባ ወንጌል ዝብል ኣምር ነቶም ኣብ ሮሜ ዝነበሩ ቅዱሳን ክጽሕፈሎም እንከሎ፣ ጳውሎስ ባርያ የሱስ ክርስቶስ ድሕሪ ምባል፣ ሃዋርያ ክኸውን እተጸውዐ፣ ንወንጌል ኣምላኽ ድማ እተፈለየ ኢሉና ኣሎ። ጥቕሲ 2 እንድሕር ኣንቢብናዮ፣ ኣቐዲሙ ብነቢያቱ ኣብ ቅዱሳን ጽሑፋት ዘተስፈዎ፣ ብዛዕባ ወዱ ብስጋ ካብ ዘርኢ ዳዊት እተወልደ ንሱ የሱስ ክርስቶስ ጎይታና ካብ ምዉታን ብምትንስኡ ብመንፈስ ቅድስና ወዲ ኣምላኽ ምዃኑ ብሓይሊ ተጋህደ። ሃዋርያ ጳውሎስ ነዞም ኣብ ሮሜ ዝነበሩ ቅዱሳን ክዛረቦም ከም ዘሎ ከም ዝነንብቦ ዘለና፣ ሃዋርያ ጳውሎስ ባርያ ናይ የሱስ ክርስቶስ ምዃኑ፣ ግዙእ ናይ የሱስ ክርስቶስ ምዃኑ፣ ናይ የሱስ ክርስቶስ ኣገልጋሊ ምዃኑ፣ መን የሱስ ክርስቶስ ንድብል ሕቶ ድማ፣ የሱስ ክርስቶስ ንሱ እቲ ብስጋ ካብ ዘርኢ ዳዊት እተወልደ፣ ወንጌል ድማ ብዛዕባኡ ምዃኑ እዩ ሃዋርያ ጳውሎስ እውን ነዞም ኣብ ሮሜ ዝነበሩ ቅዱሳን ዝነግሮም ዘሎ። ስለዚ ወንጌል ክንብል ከለና ወይ ጥዑም ዜና ብዛዕባ ናይ የሱስ ክርስቶስ ክንብል ከለና ናይ የሱስ ክርስቶስ ናይ መስቀል ውዕለት ደዘንቲ እዩ። ምኽንያቱ ወንጌል ናይ የሱስ ክርስቶስ ናይ መስቀል ውዕለት ስለ ዝኾነ። ስለዚ ሃዋርያ ጳውሎስ ነዞም ኣብ ሮሜ ዝነበሩ ቅዱሳን ወንጌል ብዛዕባ ናይ የሱስ ክርስቶስ ናይ መስቀል ውዕለት ምዃኑ ዝነግሮም ዘሎ። ምኽንያቱ ወንጌል ክንብል ከለና እቲ ጥዑም ዜና ናይ የሱስ ክርስቶስ ናይ መስቀል ውዕለት ዝሓዘ ስለ ዝኾነ። ከምኡ ናብ ጥቕሲ 16 እንድሕር ርኢና ኣብ መጽሓፍ ሮሜ፣ ወንጌል ቅድም ንኣይሁዳዊ ከምኡ እውን ንጽርኣዊ፣ ንዝኣምን ዘበለ ኩሉ ሓይሊ ኣምላኽ ንምድሓን እዩ እሞ ብወንጌል ኣይሕፍርን እየ ብምባል ሃዋርያ ጳውሎስ ነዞም ኣብ ሮሜ ዝነበሩ ቅዱሳን ነጊርዎም ኣሎ። ሓደ ወንጌል ብዛዕባ ናይ የሱስ ክርስቶስ ናይ መስቀል ውዕለት ምዃኑ ነጊርዎም ጸኒሑ ኣሎ። ብድሕሪኡ እውን እዚ ወንጌል እዚ እውን ድሕፍር ከም ዘይኮነ፣ ወንጌል ሒዝና ዘለና ሰባትሲ እንሓፍረሉ ነገር ኣይኮነን፣ እኳ ደኣ እንታይ ንምክሓሉ። ምኽንያቱ ጉዳይ ድሕነት ስለ ዝኾነ፣ ወንጌል ዝተቐበለ ሰብ ድሕን፣ ወንጌል ዘይተቐበለ ሰብ ድማ ዘይድሕን ስለ ዝኾነ። ስለዚ ቃል ኣምላኽ ክነግረና ከሎ ወንጌል ክንብል ከለና ብዛዕባ ናይ የሱስ ክርስቶስ እዩ። ወንጌል ናይ የሱስ ክርስቶስ ናይ መስቀል ውዕለት ደዘንቲ እዩ። ስለዚ ሃዋርያ ጳውሎስ ነቶም ኣብ ቆሮንጦስ ዝነበሩ ቅዱሳን እዚ ነገር እዚ ክሕዝዎ ከም ዘለዎም፣ ኣብዚ ነገር እዚ ንጹር ዝኾነ ርድኢት ክህልዎም ከም ዘለዎ፣ ወንጌል ክበሃል ከሎስ ናይ የሱስ ክርስቶስ ናይ መስቀል ውዕለት ደዘንቱ ምዃኑ ሃዋርያ ጳውሎስ ኣነ ተቐበልክዎ እሞ እዚ ነገር እዚ ክትሕዝዎ ድብሎም ዘሎ። ምኽንያቱ ወንጌል ክንብል ከለና ናይ የሱስ ክርስቶስ ናይ መስቀል ውዕለት ደዘንቱ ስለ ዝኾነ። ከምኡ እውን ዓንተ ወይ ጥቕስ ኣቢለዮ ነይረ። ኣብ ምዕራፍ 3 ሃዋርያ ጳውሎስ ካብ ጥቕሲ 21 ጀሚሩ ከምዚ ዝስዕብ ኢሉ ኣሎ። ሕጂ ግና እቲ ብሕግን ነቢያትን እተመስከረሉ ጽድቂ ኣምላኽ ብዘይ ሕጊ ተገልጸ። ማለት ጽድቂ ኣምላኽ ብምእማን ብየሱስ ክርስቶስ ንዝኣምኑ ኩላቶም እዩ። በዚ ሌላን ጉሌላን የልቦን። ሃዋርያ ጳውሎስ ኣብዚ ነገር እዚ ዝነግረና ዘሎ እንድሕር ኣቕሊምናሉ፣ ሓደ ሰብ ድጸድቕ ወይ ምስ ኣምላኽ ቅኑዕ ዝኾነ ርኽክብ ድህልዎ ወይ መንፈስ ቅዱስ ኣብ ውሽጡ ድሓድሮሲ ብድሰርሖ ስራሕ ኣይኮነን። እንታይ ደኣ በቲ የሱስ ክርስቶስ ኣብ መስቀል ድገበሮ ውዕለት ሞት በጃነት ብኡ ምስ ድኣምን እዩ። በዚ ድማ ንጹር ዝኾነ ርድኢት ክህሉ ከም ዘለዎ፣ ሌላን ጉሌላን ክህሉ ከም ዘይብሉ፣ ምኽንያቱ ጽድቂ ብክርስቶስ ጥራይ ስለ ዝኾነ። ድሕሪ ምጥቃሱ ኩሎም ሓጢኦም ክብሪ ኣምላኽ ስኢኖም ኢሉ ኣሎ። ኣብ ጥቕሲ 24 እውን በቲ ብየሱስ ክርስቶስ ዝርከብ በጃ ምሕላፍ ብኸምኡ ብጸግኡ ይጸድቁ። ሓደ ሰብ ቃል ኣምላኽ ክነግረና ከሎ ኣብ ትሕቲ ሓጢኣት ኮይኑ ከም ድውለድ ወይ ኣብ ትሕቲ ናይ ሓጢኣት ዓንኬል ኮይኑ ከም ድውለድ እቲ ቃል ኣምላኽ ኣስተምሂርና ኣሎ። እንታይ ማለት እዩ? እዚ ሰብ እዚ ምስ ኣምላኽ ቁኑዕ ዝኾነ ርኽክብ ክህልዎ፣ ናይ ኣምላኽ ነገር ኣብ ውሽጡ ክሕዝ ወይ መንፈስ ቅዱስ ኣብ ውሽጡ ክህልዎ ወይ እታ ናይ ዘለኣለም ህይወት ክረክብ፣ እዚ ሰብ እዚ ዳግም ክውለድ ከም ዘለዎ እዩ እቲ ቃል ኣምላኽ ኣስተምሂርና ዘሎ። ስለዚ ሃዋርያ ጳውሎስ ነዚ ዳግም ምውላድ ዘድልዮ ሰብ ነቶም ኣብ ሮሜ ዝነበሩ ቅዱሳን ዝነግሮም ዘሎ፣ ሓደ ሰብ ናይ ዘለኣለም ህይወት ክህልዎ ዳግም እዩ ክውለድ ዘለዎ። በቲ የሱስ ክርስቶስ ኣብ መስቀል ዝወዓሎ ውዕለት ሞት በጃነት ብኡ እዩ ክኣምን ዘለዎ ኢሉ ሃዋርያ ጳውሎስ ነዞም ኣብ ሮሜ ዝነበሩ ቅዱሳን ዝነግሮም ዘሎ። ሓደ ካብቲ ንወንጌል ወንጌል ደብሎ ትምህርቲ ማለት እዩ። ከምኡውን ሃዋርያ ጳውሎስ ነቶም ኣብ ኤፌሶን ዝነበሩ ቅዱሳን ክዛረቦም እንከሎ፣ ኣብ ምዕራፍ 2 እንድሕር ርኢናዮ፣ ሰብ ብእምነት ብጸጋ ጥራይ ከም ዝድሕን ሃዋርያ ጳውሎስ ኣስተምሂርና ኣሎ። ሓደ እኳ ከይምካሕሲ ኢልዎም ሃዋርያ ጳውሎስ ነቶም ኣብ ኤፌሶን ዝነበሩ ቅዱሳን፣ ካብ ግብሪ ኣይኮነን እሞ ብእምነት ብጸጋ ኢኹም ዝደሓንኩም። እዚ ኸኣ ውህበት ኣምላኽ እዩ እምበር ካባኻትኩም ኣይኮነን። ሓደ ሰብ ዝድሕን፣ ከምቲ ሃዋርያ ጳውሎስ ነቶም ኣብ ቆሮንጦስ ዝነበሩ ቅዱሳን ኣብ ምዕራፍ 15 ነጊሩና ደሎ፣ እንታይነት ናይ ወንጌል ወይ ባህሪ ናይ ወንጌል ኢልና ተቐቢልናዮ ዘለና፣ ንሱ እውን ሓቂ ዝኾነ፣ ሓደ ሰብ ንኽድሕን እቲ ወንጌል እቲ ከም ዘድልዮ፣ ሓደ ሰብ ናይ ዘለኣለም ህይወት ክረክብ ዳግም ክውለድ ከም ዘለዎ፣ ዳግም ምውላድ ድማ ስራሕ ናይ መንፈስ ቅዱስ ምዃኑ እዩ እቲ ቃል ኣምላኽ ኣስተምሂሩና ደሎ። ስለዚ ሓደ ሰብ ዝድሕን ወይ ሓደ ሰብ ናይ ዘለኣለም ህይወት ዝረክብ ወይ ሓደ ሰብ መንፈስ ቅዱስ ኣብ ውሽጡ ዝሓድሮ ንየሱስ ክርስቶስ ከም ናይ ግሊ መድሓኒኡ ምስ ተቐበሎ እዩ። ብዝገበሮ ስራሕ ደይኮነ፣ እንታይ ደኣ በቲ የሱስ ክርስቶስ ኣብ መስቀል ዝገበሮ ውዕለት ሞት በጃነት። ስለዚ ሃዋርያ ጳውሎስ ኣብዚ ነገር እዚ ዝነግረና ዘሎ ኣብቲ ወንጌል ዝብል ኣምር ወይ ኣብቲ ሓድሽ ዜና ወይ ጥዑም ዜና ንደቂ ሰብ ክንገር ዝግብኦ ዜና ዝነግረና ዘሎ ሃዋርያ ጳውሎስ ወንጌል ብዛዕባ የሱስ ክርስቶስ ምዃኑ፣ ወንጌል ብዛዕባ የሱስ ክርስቶስ፣ ንሱ እቲ ብስጋ ካብ ዘርኢ ዳዊት እተወልደ እሞ ንዓና ንደቂ ሰባት ክብል ኣብ መስቀል ደም ዝኸፈለ፣ ንዓና ክብል እውን ከም ዝሞተ፣ ከም ዝተንስአ ድማ፣ ሞይቱ ጥራይ ተሪፉ ደይኮነ፣ እንታይ ደኣ የሱስ ክርስቶስ ንሱ ከም ዝተንስአ ደስተምህር እዩ ወንጌል ክንብል ከለና። እዚ ወንጌል እዚ ድማ ንፍጥረት ደቂ ሰባት ክንገር ይግብኦ እዩ። ወንጌል ንደቂ ሰባት ክንገር ይግብኦ እዩ። እቲ ምንታይሲ ወንጌል ናይ ድሕነት ጉዳይ ስለ ዝኾነ፣ ወንጌል ዝሰምዐ ሰብ ድሕን፣ ወንጌል ዘይሰምዐ ሰብ ግና ኣይድሕንን ስለ ዝኾነ። ስለዚ ወንጌል ክንብል ከለና ነቲ የሱስ ክርስቶስ ኣብ መስቀል ዝገበሮ ውዕለት ሞት በጃነት ኢና ንርኢ። ሃዋርያ ጳውሎስ ነቶም ኣብ ቆሮንጦስ ዝነበሩ ቅዱሳን ኣብዚ ነገር እዚ ንጹር ዝኾነ ርድኢት ክህልዎ ከም ዘለዎ እዩ ድምዕዶም ዘሎ ሃዋርያ ጳውሎስ። ኣብቲ ወንጌል ዝብል ኣምር ንጹር ዝኾነ ርድኢት ክህልዎም ከም ዘለዎ። እዚ ማለት ኣብ ከባቢ ቆሮንጦስ ዝነበሩ ደይኣመንቲ ወይ ክርስትያናት ደይኮኑ፣ ክርስትያናት ኣብ ቆሮንጦስ ዝነበሩ የሳቕይዎም ስለ ዝነበሩ ወይ ሸሊኾም ክኣትውዎም ጀሚሮም ስለ ዝነበሩ፣ ሃዋርያ ጳውሎስ ምናልባሽ ኣብቲ ወንጌል ዝብል ኣምር ርድኢት ገለ ነገር ምጉዳል ተረኺብዎም ከይከውን እዩ ሃዋርያ ጳውሎስ ዘእውጀሎም ዘሎ። እዚ ኣነ ዝነግረኩም ዘለኹ ወንጌልሲ ብዛዕባ ናይ የሱስ ክርስቶስ ናይ መስቀል ውዕለት ደዘንቱ እዩ። ስለዚ ወንጌል ክንብል ከለና እቲ ቃል ኣምላኽ ከስተምህረና ከሎ ብዛዕባ ናይ የሱስ ክርስቶስ ናይ መስቀል ውዕለት ደዘንቱ እዩ። ስለዚ ሃዋርያ ጳውሎስ እውን ነዞም ኣብ ኤፌሶን ዝነበሩ ቅዱሳን ክዛረቦም እንከሎ ንሱ ማለት ክርስቶስ ከም ዘድሓነና ኣነጺሩ ነጊርዎም ዘሎ፣ ከምኡ እውን ዝነግረና ዘሎ። ስለዚ ቃል ኣምላኽ ክዛረበና ከሎ ኣብቲ ወንጌል ዝብል ርድኢት ንጹር ዝኾነ ርድኢት ክህልወና ከም ዘለዎ፣ ወንጌል ብዛዕባ የሱስ ክርስቶስ ምዃኑ፣ ወንጌል ብዛዕባ ናይ የሱስ ክርስቶስ ናይ መስቀል ውዕለት ደዘንቱ ምዃኑ እቲ ቃል ኣምላኽ ነጊሩና ዘሎ። ከምኡ እውን ኣብ ቲቶስ ምዕራፍ፣ ኣብ ቆሎሴ ምዕራፍ 3 ጥቕሲ 5 እንድሕር ርኢና ከምዚ ዝብል ሓሳብ ኣሎ። ስለዚ ነቶም ኣብ ቆሎሴ ዝነበሩ ኣመንቲ፣ ነቲ ኣብ ምድሪ ዘሎ ኣካላትኩም ቅተሉ፣ ምንዝር፣ ርኽሰት፣ ፍትወት ስጋ፣ ክፉእ ትምኒት፣ ስስዐ፣ እዚ ድማ ኣምልኾ ጣዖት እዩ። ብሰሪ እዚ ነገር እዚ እቲ ቁጥዓ ኣምላኽ ኣብቶም ደቂ ዘይምእዛዝ ይወርድ እዩ። ንስኻትኩም እውን ኣብኡ ክትነብሩ ከለኹም ቀደም ብኡ ትመላለሱ ኔርኩም። ሓደ ሰብ ንወንጌል ተዘይተረዲእዎ ኣብ ጸልማት እዩ ድመላለስ። ቃል ኣምላኽ ከስተምህረና ከሎ ሓደ ሰብ ወንጌል ተዘይተረዲእዎ ወይ ናይ ኣምላኽናን መድሓኒናን የሱስ ክርስቶስ ናይ መስቀል ውዕለት ተዘይተረዲእዎ ኣብ ጸልማት እዩ ድመላለስ። ሃዋርያ ጳውሎስ ነዞም ኣብ ቆሎሴ ዝነበሩ ቅዱሳን ክነግሮም እንከሎ እዚ እዩ ድብሎም ዘሎ። ንስኻትኩም ዳግም ከይተወለድኩም ከለኹም ኣብ ከምዚ ኢኹም ትመላለሱ ኔርኩም። ሕጂ ግና ከምኡ ኣይኮንኩምን። ሕጂ ግና ወንጌል ተረዲእኩም እዩ። ናይ ኣምላኽናን መድሓኒናን የሱስ ክርስቶስ ንጹር ዝኾነ ርድኢት ናይ ወንጌል ኣለኩም። ስለዚ ብኸምዚ ክትመላለሱ ኣይግብኣኩምን እዩ። ብቅድስና ተመላለሱ። ኣብቲ ምዕባለ ቅድስና ምምላስ ምስ ክርስቶስ ድብል ኣምር፣ ምስ ክርስቶስ ተመላለሱ፣ ንክርስቶስ ኣኽብርዎ። ብዘመን ክርስትናኹም ብጸጋኹም ንክርስቶስ ኣኽቢርኩም ሕለፉ እዩ ድብሎም ዘሎ። ስለዚ ሓደ ሰብ ወንጌል እንተዘይተረዲእዎ ኣብ ጸልማት እዩ ድመላለስ ማለት እዩ። ሃዋርያ ጳውሎስ ይነግሮም እዩ ዘሎ። ንስኻትኩም ቀደም ንክርስቶስ ከም ናይ ግሊ መድሓኒኹም ከይተቐበልኩምዎ ከለኹም፣ ማለት መንፈስ ቅዱስ ኣብ ውሽጥኹም ከይሓደረ ከሎ፣ ናይ ዘለኣለም ህይወት ከይሓዝኩም ከለኹም ኣብ ጸልማት ኢኹም ትመላለሱ ኔርኩም። ሕጂ ግና ከምኡ ክትመላለሱ ይግብኣኩምን እዩ። ሕጂ ግና ምስ ኣምላኽ ቅኑዕ ርኽክብ ኣለኩም። ናይ ኣምላኽ ነገር ተረዲእኩም እዩ። መንፈስ ቅዱስ ኣብ ውሽጥኹም ሓዲሩ እዩ። እቲ ህያው ዝኾነ ቃል ኣለኩም። ምስ ኣምላኽ ቅኑዕ ዝኾነ ርኽክብ ኣለኩም እዩ። ስለዚ ነዚ ነገር እዚ እናገበርኩም ንኣምላኽ ኣኽብሩ እዩ ድብሎም ዘሎ። ከምኡ ናብ ጥቕሲ 11 እንድሕር ርኢናዮ፣ ክርስቶስ ኩሉን ኣብ ኩሉን እዩ እምበር፣ ኣብኡስ ጽርኣውን ኣይሁዳውን፣ ግዝረትን ዘይግዝረትን፣ ባርባን ስኪትን፣ ባርያን ጭዋን የልቦን። እምበኣርሲ ከም ሕሩያት ኣምላኽን ቅዱሳንን ፍቑራን ኮይንኩም፣ ምሕረት፣ ልቢ ልውሃት፣ ትሕትና፣ ትዕግስቲ ልበሱ ኢልዎም ኣሎ። እዚ ቃል ኣምላኽ ከስተምህረና ከሎ፣ ሓደ ኣማኒ ወንጌል ምስ ተረድኦ፣ ንጻረ ናይ ወንጌል ምስ ሓዘ፣ ማለት ዳግም ምስ ተወልደ፣ ክርስቶስ ንምንታይ እዩ ኣብዚ ምድሪ መጺኡ ንድብል ሕቶ ንጹር ዝኾነ ርድኢት ምስ ሓዘ፣ ምስ ደሓነ፣ መንፈስ ቅዱስ ኣብ ውሽጡ ምስ ሓደሮ፣ ኣምላኽ ዓለማዊ ትምኒትን ግፍዕን ክሒዱ እቲ ሰብ እቲ ብቕድስና ክመላለስ ኣምላኽ ጸዊዕዎ እዩ። እዚ ነገር እዚ ድማ ብምሕረት ልብን ብልውሃትን ብዓቕልን ክኸውን ከም ዘለዎ እዩ ሃዋርያ ጳውሎስ ነዞም ኣብ ቆሎሴ ዝነበሩ ቅዱሳን ዝነግሮም ዘሎ። ስለዚ ሓደ ኣማኒ እውን ዳግም ምስ ተወልደ ብዘመን ቅድስንኡ ዓለማዊ ትምኒትን ግፍዕን ክሒዱ ብቕድስና ክመላለስ ኣምላኽ ጸዊዕዎ እዩ። ነቲ ንጹር ዝኾነ ወንጌል ድማ ክርድኦ ይግባእ እዩ። ምኽንያቱ ወንጌል ብዛዕባ ኢየሱስ ክርስቶስ ስለ ዝኾነ። ወንጌል ብዛዕባ ካልእ ደይኮነ፣ ወንጌል ብዛዕባ ኢየሱስ ክርስቶስ፣ ብዛዕባ ኣብ መስቀል ዝገበሮ ውዕለት ሞት በጃነት ስለ ዝኾነ። ስለዚ ሃዋርያ ጳውሎስ እውን ነቶም ኣብ ቆሮንጦስ ዝነበሩ ቅዱሳን ኣብ ቀዳማይ ምዕራፉን ኣብ ካልኣይ ምዕራፉን እንድሕር ርኢናዮ፣ ንጻረ ናይ ወንጌል ርድኢት ሒዞም ስለ ደይነበሩ ኣብ መንጎኦም ምምቕቓል ተገይሩ ማለት እዩ። ሃዋርያ ጳውሎስ ነዚ ንምእራም እውን ጽሒፉሎም እዩ። ኣብ መንጎኹምሲ ምምቕቓል ኣሎ፣ እዚ ምምቕቓል እዚ ካበይ እዩ መጺኡ? ክርስቶስ ዶ ተመቒሉ እዩ? ንሕናስ ኣገልገልቲ ኢና በለ ምሂርዎም ኣሎ ሃዋርያ ጳውሎስ ማለት እዩ። ከምኡውን ቃል ኣምላኽ ክነግረና ከሎ ኣብ መጽሓፍ ቅዱስ ኣብ ፊልጵ ምዕራፍ 2 ከምዚ ኢሉና ኣሎ። እምበኣርሲ ገለ ምጽንናዕ ብክርስቶስ ወይስ ገለ ደበሳ ናይ ፍቕሪ ወይስ ገለ ሕብረት መንፈስ ወይ ገለ ምሕረት ድንጋጸን እንተሎ፣ ሓንቲ ሓሳብ ብምዃንኩም፣ ሓንቲ ፍቕሪ ብምህላውኩም፣ ሓንቲ ነፍሲ ኮይንኩም፣ ሓደ ብምሕሳብኩም ሓጎሰይ ምልኡ። ሓደ እኳ ንርእሰይ ይጥዓመኒ ብምባል ወይስ ንውዳሴ ከንቱ ኣይትግበሩ። ብትሕትና ግና እቲ ሓደ ነቲ ሓደ ካብ ርእሱ ኣብሊጹ ይርኣዮ። ሓደ ኣማኒ ኣብ ናይ ክርስትና ጉዕዝኡ ክገብሮ ዘለዉ ነገራት ኣለዉ። ሓደ ካብኦም ድማ እቲ ትሕትና ድብል ኣምር እዩ ማለት እዩ። ክመላለስ ከሎ የሱስ ክርስቶስ ንሱ ኣብ መስቀል ክውዕል ከሎ ንሱ እቲ መልክዕ ኣምላኽ ክንሱ እዩ። ማዕረ ኣምላኽ ምዃኑ ከም ምምንዛዕ ከይረኣየ መልክዕ ባርያ ወሲዱ ርእሱ ኣሕሲሩ ሰብ እውን መሲሉ ብንብረቱ ከም ሰብ ኮይኑ ተረኺቡ እዩ። ትሒቱ እዩ። ኣብ መስቀል መስዋእታዊ ሞት በጃነት ድሞተ እሞ ድተንስአ። ስለዚ ንሕና ኣመንቲ እውን ናይዚ መርኣያ ኮይንና ወንጌል ተረዲኡና ብትሕትና ክንመላለስ ይግባኣና እዩ። እቲ ቃል ኣምላኽ ከስተምህረና ከሎ እውን እዚ ኢሉ እዩ ኣስተምሂሩና ዘሎ። ስለዚ ወንጌል ምስ ተረድኣና የሱስ ክርስቶስ ንምንታይ እዩ መጺኡ? ኣብዚ ምድሪ እንታይ ክገብር እዩ መጺኡ? ንዓይ ሓጢኣተኛ ዝነበርኩ ንዓይ ከድሕነኒ እዩ መጺኡ። ትሕት ኢሉ እዩ ተመላሊሱ እንድሕር ኢልና ሒዝናዮ፣ ንሕና እውን ኣብ ዘመን ቅድስናና ብትሕትና ክንመላለስ ኣምላኽ ጸዊዕና እዩ። ምኽንያቱ ወንጌል ናይ ትሕትና ወንጌል ስለ ዝኾነ። ኣብ ጥቕሲ 12ን ጥቕሲ 13ን እውን እንድሕር ርኢናዮ፣ ደጊም ኣቱም ፍቑራተይ፣ እቲ ምእንቲ ጽቡቕ ፍቓድ ኢሉ ኣባኻትኩም ድሌትን ግብርን ዝገብር ኣምላኽ እዩ እሞ፣ ከየለኹ ግዳ እቲ ዝበዝሕ እምበር፣ ከለኹ ጥራይ ዘይኮነ፣ ከምቲ ኩሉ ሳዕ እተኣዘዝኩም ብፍርሓትን ብራዕድን ንምድሓንኩም ፈጽሙ። ንኸንቱ ከም ዘይጎየኹ ወይስ ንኸንቱ ከም ዘይጸዓርኩ፣ ነቲ ቃል ህይወት ሒዝኩም በታ መዓልቲ ክርስቶስ ንትምክሕተይ ምእንቲ ክትኮኑ፣ ኣብ ማእከል እዚ ቄናንን ጠዋይን ወለዶ፣ እዚ መንቅብ ዘይብሎም ግሩሃትን ሕፍቲ ዘይብሎም ውሉድ ኣምላኽ ኮይንኩም ከም ብርሃናት ኣብ ዓለም እትበርሁ ምእንቲ ክትኮኑ፣ ንኹሉ ብዘይ ምጉርምራም ብዘይ ውልውልን ግበርዎ ብምባል ሃዋርያ ጳውሎስ ነቶም ኣብ ፊልጵ ዝነበሩ ቅዱሳን እቲ ክገብርዎ ዘለዎም፣ ብቅድስና ክመላለስዎ ዘለዎም፣ ምስ ኣምላኽ ቅኑዕ ዝኾነ ርኽክብ ገይሮም፣ ንኣምላኽ እናኽበሩ ብህይወቶም እናገለጹ ክመላለስዎ ዘለዎም እዩ ሃዋርያ ጳውሎስ ነጊርዎም ዘሎ። ስለዚ ሓደ ኣማኒ ብቅድስና ክመላለስ መንፈስ ቅዱስ ኣብ ውሽጡ ሓዲሩ ብናይ መንፈስ ቅዱስ ምርሒት ቃል ኣምላኽ እናንበበን ብመንፈስ ቅዱስ ተመሪሑን ክመላለስ ኣምላኽ ጸዊዕዎ እዩ። እዚ ነገር እዚ ዝኸውን ድማ እቲ ናይ ወንጌል ርድኢት ወይ እቲ ንጹር ዝኾነ መልእኽቲ ወንጌል ተረዲኡ እዩ ዝኸውን ማለት እዩ። ስለዚ ሃዋርያ ጳውሎስ ነቶም ኣብ ቆሮንጦስ ዝነበሩ ቅዱሳን ክነግሮም እንከሎ፣ ኣብ ቀዳማይ ቆሮንጦስ ኣብ ምዕራፍ 15 ካብ ጥቕሲ 1 ክሳዕ ጥቕሲ 5 ከም ዝረኣናዮ፣ እቲ ሒዞሞ ዘለዉ እቶም ኣብ ቆሮንጦስ ዝነበሩ ቅዱሳን ንኸንቱ ከም ዘይኮነ ወንጌል ሒዞም ከም ዘለዉ፣ እቲ ሒዞምዎ ዘለዉስ ወንጌል ከም ዝኾነ፣ እዚ ነገር እዚ ድማ ብዝግባእ ክፈልጥዎ ከም ዘለዎም፣ ንጹር ዝኾነ ርድኢት ክህልዎም ከም ዘለዎ ሃዋርያ ጳውሎስ ሰቢኹሎም ነይሩ እዩ። ኣብ ግብሪ ሃዋርያት ምዕራፍ 18 ከም ዝረኣናዮ፣ ሕጂ ድማ ኣነጺሩ ኣብሪሁ ይእውጀሎም ኣሎ። ስለዚ ወንጌል ክንብል ከለና ብዛዕባ ናይ ኢየሱስ ክርስቶስ መስቀል ውዕለት ደዘንቱ እዩ። ወንጌል ክንብል ከለና ኣሕዋተይ፣ ናይ የሱስ ክርስቶስ ናይ መስቀል ውዕለት ሞት በጃነት ደዘንቱ እዩ። ክርስቶስ ንዓና ክብል ከም ዝሞተ፣ ንጽድቅና ክብል እውን ከም ዝተንስአ እንኣምኖ እዩ። ሓደ ሰብ ድማ ነዚ ወንጌል እዚ እንድሕር ሒዙ ወይ ነዚ ወንጌል እዚ እንድሕር ተረዲእዎ ምድሓን ከም ዝረክብ እቲ ቃል ኣምላኽ ነጊሩና ኣሎ። ህይወት ከም ዝረክብ፣ ናይ ዘለኣለም ህያው ዝኾነት ህይወት ከም ዝረክብ፣ ዳግም ከም ዝውለድ፣ መንፈስ ቅዱስ ኣብ ውሽጡ ከም ዝሓድር፣ ካብ ሓጢኣት መንፈስ ቅዱስ ከም ደንጽሆ፣ ናይ ዘለኣለም ህይወት ከም ዝሕዝ፣ ካብ ሓጢኣት ሓራ ከም ዝወጽእ፣ ከምቲ ሃዋርያ ጴጥሮስ ኣብ ግብሪ ሃዋርያት ምዕራፍ 10 ጥቕሲ 43 ኢሉና ዘሎ፣ ብስሙ ብምእማን ሕድገት ሓጢኣት ከም ዝረክብ እዩ ቃል ኣምላኽ ነጊሩና ዘሎ። ስለዚ ሓደ ሰብ ሕድገት ሓጢኣት ዝረክብ፣ ነዚ ሃዋርያ ጳውሎስ ነቶም ኣብ ቆሮንጦስ ዝነበሩ ቅዱሳን ዝነገሮም ወንጌል ምስ ዝርድኦ እዩ። ሕድገት ሓጢኣት ሓደ ሰብ ዝረክብ ወይ ናይ ዘለኣለም ህይወት ዝረክብ ብየሱስ ክርስቶስ ስለ ዝኣመነ ጥራይ እዩ። እቲ ምንታይሲ፣ የሱስ ክርስቶስ ንሱ ኣብ መስቀል መስዋእታዊ ሞት በጃነት ስለ ዝሞተ ማለት እዩ። ስለዚ ሃዋርያ ጳውሎስ እውን ነቶም ኣብ ሮሜ ዝነበሩ ቅዱሳን እቲ ብሕግን ነቢያትን እተመስከረሉ፣ እንታይ ኢልዎም? እቲ ብሕግን ነቢያትን እተመስከረሉ ጽድቂ ኣምላኽ ብዘይ ሕጊ ተገልጸ። ማለት ጽድቂ ኣምላኽ ብምእማን ብየሱስ ክርስቶስ ነቶም ደኣምኑ ንኹላቶም እዩ። በዚ ድማ እንታይ የለን? ሌላን ጉሌላን የልቦን። ስለዚ ሓደ ሰብ ኣብ ቅድሚ ኣምላኽ ነጻ ድኸውን፣ ናይ ዘለኣለም ህይወት ድሕዝ፣ መንፈስ ቅዱስ ኣብ ውሽጡ ድሓድሮ፣ ካብ ሓጢኣት ሓራ ድወጽእ፣ በቲ ሃዋርያ ጳውሎስ ነቶም ኣብ ቆሮንጦስ ዝነበሩ ቅዱሳን ዝሰበኸሎም ወንጌል ብኡ ምስ ደኣምን እዩ። ቃል ኣምላኽ እውን ክዛረብ ከሎ ኣብ ወንጌል ዮሃንስ ምዕራፍ 3 ከምዚ ኢሉና ኣሎ፣ ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳዕ ዝህብ ክሳዕ ክንድዚ ዓለም ኣፍቀራ። ኣምላኽ ንዓለም ደፍቀራ ንወዱ በጃ ክሳዕ ዝህብ እዩ። ብወዱ ምስ ትኣምን ወይ በቲ የሱስ ክርስቶስ ኣብ መስቀል ዝገበሮ ውዕለት ምስ ትኣምን ናጻ ኢኻ ትወጽእ፣ ትጸድቕ፣ ሓራ ትወጽእ። ስለዚ የሱስ ክርስቶስ እዩ እቲ መድሓኒ። ንሱ እዩ ህያው ዝኾነ ኣምላኽ፣ መድሓኒ ዋጋ ዝኸፈለ የሱስ ክርስቶስ እዩ። ከምኡውን ቃል ኣምላኽ ክዛረብ ከሎ ኣብ ግብሪ ሃዋርያት ምዕራፍ 4 ጥቕሲ 12 እንድሕር ርኢና ከምዚ ብምባል ተዛሪቡና ኣሎ። እቲ ንስኻትኩም ነደቕቲ ዝነዓቕክዎ እሞ ርእሲ መኣዝን ዝኾነ እምኒ ንሱ እዩ። ብኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይ ንሰብ ኣይተዋህበን እሞ ምድሓን ብሓደ ካልእ ከቶ የልቦን። ምድሓን ብሓደ ንሱ ድማ ብክርስቶስ ምዃኑ እዩ። ሉቃስ መንፈስ ኣምላኽ ተመሪሑ ዝነግረና ዘሎ ኣብዚ። ምድሓን ብክርስቶስ ኢየሱስ እዩ። ሓደ ሰብ ናጻ ድወጽእ ወይ መንፈስ ቅዱስ ኣብ ውሽጡ ድህልዎ ብድሰርሖ ስራሕ ኣይኮነን። እንታይ ደኣ? በቲ የሱስ ክርስቶስ ኣብ መስቀል ድወዓሎ ውዕለት ሞት በጃነት እዩ። ስለዚ ሃዋርያ ጳውሎስ ነቲ ወንጌል ድብል ኣምር ነቶም ኣብ ቆሮንጦስ ዝነበሩ ቅዱሳን ክነግሮም እንከሎ ወንጌል ብዛዕባ ክርስቶስ ምዃኑ፣ ወንጌል ብዛዕባ የሱስ ክርስቶስ ኣብ መስቀል ድወዓሎ ውዕለት ሞት በጃነት ምዃኑ፣ ሓደ ሰብ ድድሕን ድማ ህይወት ድረክብ ምስ ኣምላኽ ቅኑዕ ርኽክብ ድህልዎ በቲ የሱስ ክርስቶስ ኣብ መስቀል ድወዓሎ ውዕለት ሞት በጃነት ምዃኑ፣ ሃዋርያ ጳውሎስ ድማ ናቱ ኣገልጋሊ ምዃኑ፣ ንሱ ባርያ ናይ የሱስ ክርስቶስ ምዃኑ፣ ምሉእ ብምሉእ ተገዛኣይ ናይ የሱስ ክርስቶስ ምዃኑ፣ የሱስ ክርስቶስ መን እዩ ንድብል ኣምር ክነግረና ከሎ ድማ ሃዋርያ ጳውሎስ ነቶም ኣብ ሮሜ ዝነበሩ ቅዱሳን ኣብ ዝጸሓፈሎም፣ የሱስ ክርስቶስ ንሱ ብስጋ ካብ ዘርኢ ዳዊት እተወልደ፣ ንሱ ኣምላኽ ከም ዝኾነ፣ ወንጌል ብዛዕባኡ ምዃኑ ነጊሩና ኣሎ እቲ ቃል ኣምላኽ። ስለዚ ወንጌል ክንብል ከለና ብዛዕባ ናይ የሱስ ክርስቶስ ናይ መስቀል ውዕለት ደዘንቱ እዩ። የሱስ ክርስቶስ ምእንቲ ሓጢኣትና ከም ዝሞተ፣ የሱስ ክርስቶስ ምእንቲ ሓጢኣትና ከም ዝተቐብረ፣ ንጽድቅና እውን ከም ዝተንስአ፣ ደቂ ሰባት መታን ሓራ ክወጹ፣ ደቂ ሰባት መታን ናይ ዘለኣለም ህይወት ክህልዎም፣ የሱስ ክርስቶስ ኣብ መስቀል ዋጋ ከፊሉ እዩ። ስለዚ ሃዋርያ ጳውሎስ ነቶም ኣብ ቆሮንጦስ ዝነበሩ ቅዱሳን ኣብዚ ነገር እዚ ቅኑዕ ዝኾነ ርድኢት ክህልዎም ከም ዘለዎ ደእውጀሎም ዝነበረ፣ ኣፍሊጥዎም እኳ ተነበረ፣ ነጊርዎም እኳ እንተነበረ፣ ግናኸ ከጽንዕዎ፣ ወንጌል ብዛዕባ መን ምዃኑ፣ ብዛዕባ የሱስ ክርስቶስ ምዃኑ ሃዋርያ ጳውሎስ ነጊርዎም ኣሎ። ስለዚ ንሕና እውን ኣሕዋተይ ነቲ ወንጌል ክንርድኦ ይግባእ እዩ። ወንጌል ብዛዕባ የሱስ ክርስቶስ ምዃኑ፣ የሱስ ክርስቶስ ኣብ መስቀል ዝወዓሎ ውዕለት ሞት በጃነት ንሱ ቀሊል ከም ዘይኮነ፣ የሱስ ክርስቶስ ኣብ መስቀል ዝወዓሎ ውዕለት ሞት በጃነት ንደቂ ሰባት መጺኡ ዝኸፈሎ ከም ዝኾነ፣ ደቂ ሰባት መታን ክድሕኑ፣ ደቂ ሰባት መታን ናይ ዘለኣለም ህይወት ክረኽቡ፣ ደቂ ሰባት መታን ምስ ኣምላኽ ቅኑዕ ዝኾነ ርኽክብ ክህልዎም ኢየሱስ ክርስቶስ ኣብ መስቀል ሞይቱ። ሞይቱ ጥራይ ድማ ኣይኮነን፣ ንሞት ስዒሩ እውን እንታይ ገይሩ እዩ? የሱስ ክርስቶስ ተንሲኡ እዩ። ስለዚ የሱስ ክርስቶስ ጎይታ እዩ፣ ጎይታ ናይ ጎይቶት፣ ሓለቓ ናይ ሓለቕቶት እንብሎ። ሃዋርያ ጳውሎስ ነቶም ኣብ ፊልጵ ዝነበሩ ቅዱሳን እውን ኣብ ዝጸሓፈሎም መልእኽቲ እንድሕር ርኢና፣ ንሱ እቲ መልክዕ ኣምላኽ ክንሱ ኢልዎም ኣሎ። ነቲ ማዕረ ኣምላኽ ምዃኑ ከም ምምንዛዕ ኣይረኣዮን። መልክዕ ባርያ ወሲዱ ርእሱ እንታይ ገበረ? ኣሕሰረ። መልክዕ ባርያ ወሲዱ ንዓና መታን ከድሕን የሱስ ክርስቶስ መልክዕ ባርያ ወሲዱ ርእሱ ኣሕሲሩ፣ ብንብረቱ ድማ እንታይ ኮይኑ ተረኺቡ? ሰብ ኮይኑ ተረኺቡ። መታን ንደቂ ሰባት ከድሕን የሱስ ክርስቶስ ሰብ ኮይኑ። መታን ሰባት ምስ ኣምላኽ ቅኑዕ ዝኾነ ርኽክብ መታን ክህልዎም። ስለዚ ወንጌል ክንብል ከለና ኣሕዋተይ ብዛዕባ ናይ የሱስ ክርስቶስ ናይ መስቀል ውዕለት ደዘንቱ እዩ። ሃዋርያ ጳውሎስ እውን ነቶም ኣብ ሮሜ ዝነበሩ ቅዱሳን እውን እቲ መሪሕ ዕላምኡ እዚ ገይሩ እዩ ጽሒፍዎ። ወንጌል ብዛዕባ የሱስ ክርስቶስ ከም ዝኾነ፣ ወንጌል ንኣይሁዳዊ ይኹን ንጽርኣዊ ንዝኣምን ዘበለ ኩሉ ሓይሊ ኣምላኽ ንምድሓን ከም ዝኾነ፣ ንወንጌል እንተሰሚዕካሲ ክትድሕን ክትጽበ ኣለካ ገዛእ ርእስኻ። ወንጌል ምስ ዝስበኽሲ ኣሜን ኢልካ ክትቅበሎ ኣለካ ናይ ዘለኣለም ህይወት ክትረክብ። ብኡ ዝኣምን ኣይፍረዶን ኢልና ኣሎ እቲ ቃል ኣምላኽ። ብኡ ዝኣምን እንታይ? ኣይፍረዶን። እቲ ዘይኣመነ ግና ብስም ሓደ ወዲ ኣምላኽ ስለ ዘይኣመነ ድሮ ተፈሪድዎ ኣሎ ኢልና። የሱስ ክርስቶስ ከም ናይ ግሊ መድሓኒኡ ዘይተቐበለ ሰብ፣ የሱስ ክርስቶስ ኣብ መስቀል ዝወዓሎ ውዕለት ሞት በጃነት እዚ ንካፈሎ ዘለና ክፍሊ ማለት እዩ። ኣብ ቀዳማይ ቆሮንጦስ ምዕራፍ 15 ካብ ጥቕሲ 1 ክሳዕ ጥቕሲ 5 እቲ ወንጌል ደፍልጦም ደሎ ሃዋርያ ጳውሎስ ክሕዝዎ ከም ዘለዎ፣ ቅኑዕ ርድኢት ክህልዎም ከም ዘለዎ ደእውጀሎም ደሎ፣ ንዑ ተዘይሒዙ ሓደ ሰብ ናይ ዘለኣለም ህይወት የብሉን እዩ። ስለዚ ወንጌል ክንቅበል ከለና ንየሱስ ክርስቶስ ኢና ንቕበል ዘለና። ኣብቲ ወንጌል ድብል ኣምር ንጹር ዝኾነ ርድኢት እንተሎና፣ ኣብቲ ንመላለሶ ህይወት እውን ቅኑዕ ርድኢት ወይ ቅኑዕ ምምልላስ ኢና ንመላለስ። ስለዚ ወንጌል ድብል ኣምር ኣሕዋተይ ክርድኣና ይግባእ እዩ ማለት እዩ። ከምኡ እውን ሃዋርያ ጳውሎስ ሉቃስ መንፈስ ኣምላኽ ተመሪሑ ኣብ ዝጸሓፎ ቅዱስ ጽሑፍ ኣብ ምዕራፍ 10 ካብ ጥቕሲ 41 ጀሚርና እንተንቢብናዮ፣ ከምዚ ዝስዕብ ኢሉና ኣሎ። ንኣና ምስክር ምእንቲ ክንከውን ኣምላኽ ቅድም ዝሓረየና፣ ንኣና ድሕሪ ካብ ሙታን ብምትንስኡ ምስኡ ዝበላዕናን ዝሰተናን እምበር ንኹሉ ህዝብስ ኣይተጋህደን ብምባል የሱስ ክርስቶስ ሞይቱ ጥራሕ ከም ደይኮነ እንታይ ደኣ ካብ ሙታን እውን ከም ዝተንስአ፣ የሱስ ክርስቶስ ንሞት ስዒሩ እንታይ ገይሩ እዩ? ተንሲኡ። የሱስ ክርስቶስ ንሞት ዝሰዓረ እቲ እንኮ መድሓኒ ዝኾነ ንሱ የሱስ ክርስቶስ እዩ። ኣምላኽ እውን ንህያዋንን ንምዉታትን ክፈራዲ ክኸውን ዝመደቦ ንሱ ምዃኑ ንህዝቢ ክንሰብኽን ክንምስክርን ኣዘዘና ምስ በለ፣ ብኡ ዝኣምን ኢሉና ኣሎ። ብስሙ ሕድገት ሓጢኣት ከም ዝረክብ ኩሎም ነቢያት እንታይ ይገብሩ ኣለዉ? እንታይ ይገብሩ ኣለዉ? ይምስክሩ ኣለዉ። እንታይ እዮም መስኪሮም እንተ ኢልና፣ ብኡ ድኣምን፣ ብየሱስ ክርስቶስ ድኣምን ናይ ዘለኣለም ህይወት ከም ድረክብ፣ ምስ ኣምላኽ ቅኑዕ ርኽክብ ከም ድህልዎ፣ መንፈስ ቅዱስ ከም ድሓድሮ ኩላትና ንፈልጦ ኢና። ምስ ኒቆዲሞስ ጎይታ ዝገበሮ ዝርርብ፣ ሰብሲ ካብ መንፈስ ቅዱስ ተዘይተወሊዱ፣ መንፈስ ቅዱስ ውሽጡ ተዘይሓዲስዎ፣ ናብ መንግስቲ ኣምላኽ ክኣቱ ኣይክእልን እዩ። ብየሱስ ክርስቶስ ተዘይኣሚኑ ሓደ ሰብ ንኣምላኽ እንተዘይጸዊዕዎ፣ ናይ ኣምላኽ ነገር ተዘይደልዩ፣ ወንጌል ተዘይተረዲእዎ፣ ሓደ ሰብ ናብ መንግስቲ ኣምላኽ ክኣቱ ኣይክእልን እዩ። ስለዚ ወንጌል ክንሰብኽ ድማ ይግባኣና እዩ። እግዚኣብሔር ይመስገን። እግዚኣብሔር ከምዚ ዝበለ ግዜ ስለ ድሃበኒ ንኣምላኽ ኣመስግን። ስለዚ ናይ ሎማዓንቲ ዝነበረና ናይ ቃል ኣምላኽ ግዜ ኣብ ምንታይ ደምዲምና ኣለና ማለት እዩ? ወንጌል እንታይ ምዃኑ፣ እንታይነት ናይ ወንጌል፣ ወንጌል ብዛዕባ የሱስ ክርስቶስ ምዃኑ፣ ወንጌል ናይ የሱስ ክርስቶስ ውዕለት ደዘንቱ ምዃኑ፣ ሃዋርያ ጳውሎስ ነቶም ኣብ ቆሮንጦስ ዝነበሩ ቅዱሳን ምዕራፍ 15 ካብ ጥቕሲ 1 ክሳዕ ጥቕሲ 5 ክነግሮም እንከሎ፣ ወንጌል ብዛዕባ የሱስ ክርስቶስ ምዃኑ፣ የሱስ ክርስቶስ ንሱ ብስጋ ካብ ዘርኢ ዳዊት ተወሊዱ ከም ዝሞተ እሞ ብሳልሰይቲ መዓልቲ እውን ከም ዝተስአ፣ ድሓር እውን ደቂ ሰባት ከም ዝተራእየ ነጊርዎም ኣሎ። ስለዚ ወንጌል ብዛዕባ ኢየሱስ ክርስቶስ እዩ። ወንጌል ክንሕዞ ይግባእ እዩ ኣሕዋተይ። ወንጌል ክንርድኦ ይግባእ እዩ። ኣብ ወንጌል ቁኑዕ ዝኾነ ርድኢት ክህልወና ይግባእ እዩ። እቲ ምንታይሲ ኣብ ክርስትናና ወይ ኣብቲ ማዕባለ ቅድስና ድብል ኣምር ይጸልወና ስለ ዝኾነ። እግዚኣብሔር ከምዚ ዝበለ ግዜ ስለ ድሃበና ኣምላኽ መስግን። ኣምላኽ ባርኽኩም።